ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ፍሉይ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም፣ ከመይ ጸኒሕኩም ተኸታተልቲ ሲነማ ሰመረ? ውጽኢት ዙር ዞባ ማእከል ሒዘልኩም ቀሪበ ዘለኹ ተኽሊት ኢሳቅ እየ። ቢኒ ብርኪ ሓጺን ሎሚ ዝነገሰ፣ ጽንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ብፈደረሽን ብሽክለታ ዞባ ማእከል ዝተወደበ ብምኽንያት መዳለዊ ዙር ዞባ ማእከል ናይ ክልተ መድረኽ ውድድር ሰንበት 29 መስከረም 2024 ኣብ ጎደና ኣፍዓበት ከባቢ እንዳ ማርያም ተዛዚሙ። በዚ መሰረት ተቐዳደምቲ ዓበይትን ትሕቲ 23 ዓመትን 134 ኪሎ ሜትር ንምሽፋን ኣብ መስርዕ ተረኺቦም ውድድሮም ፈሊሞም። ኣብ ዘካየድዎ መሳጢ ውድድር ድማ ዝተፈላለያ ጉጅለታት ክፍጠራ ክኢለን። ኣብ መወዳእታ ኸኣ 23 ተቐዳደምቲ ዝሓቖፈት ድልድልቲ ጉጅለ ንቕጽበታዊ ውድድር ተፋጠጠት። ኣብ ቀዳማይ መድረኽ ሳልሳይ ኮይኑ ዝተዓወተ ናይ ውልቂ ተቐዳዳማይ ኢሳያስ ውሂበ ድማ ውድድር ክዛዘም ሓደ ዙርያ ምስ ተረፎ ካብ ዓባይ ጉጅለ ብምብላቕ ብዘይተቓጻጺ ንበይኑ ሕንጻጽ ብምርጋጽ ቀዳማይ ናይ መድረኽ ዓወት ብምምዝጋብ ኣቐዲሙ ብዘመዝገቦ ግዜ ተሓጊዙ ተዓዋቲ ወርቂ መዳልያ ብምዃን ኣብ ቅድሚ ደገፍቱ ክደምቕ ክኢሉ። ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር ካልኣይ ኮይኑ ዝተዓወተ ሮቤል ሃብተማርያም ካብ ጋንታ ደቡብ፣ ሳልሳይ ናታን መድሃኔ ካብ ጋንታ ኣስፔኮ፣ ራብዓይ ሜሮን ግርማይ ካብ ጋንታ ሰምበል፣ ሓሙሻይ ኣኽሊሉ ኣተሽም ካብ ጋንታ ደንደን፣ ሻድሻይ ሚልክያስ ማእከለ ካብ ጋንታ ኣስፔኮ፣ ሻውዓይ ኖቤል ሚካኤል ካብ ጋንታ ደንደን፣ ሻሙናይ ህያብ ሃብቶም ብውልቂ፣ ታሽዓይ ናትናኤል ተኽለሃይማኖት ብውልቂ፣ ዓስራይ ፊሊሞን ፍስሃየ ካብ ጋንታ ሰምበል። ብውሉል ግዜ ኣብ ናይ ክልተ መድረኽ ዕዉታት፣ ቀዳማይ ኢሳያስ ውሂበ ብውልቂ፣ ካልኣይ ናትናኤል ዮናስ ካብ ጋንታ ደቡብ፣ ሳልሳይ ናታን መድሃኔ ካብ ጋንታ ኣስፔኮ ናይ ወርቂ፣ ብሩር፣ ነሃስ ማዳልያ ተሸሊሞም። ተቐዳደምቲ ደቂ ኣንስትዮ ኣብ ዘካየደኦ ውድድር፣ ተቐዳዳሚት ብርክቲ ፍስሃየ፣ ሲዶና ሃብቶም ክልቲኤን መወዳድርተን 52 ኪሎ ሜትር ምስ ተረፈ ራሕሪሐን ብምኻድ፣ ብርክቲ ፍስሃየ ተዓዋቲት ናይ መድረኽ ዓወት ብምዃን ቀዳመይቲ ኮይና ንሲዶና ሃብቶም በሊጻ ተዓዊታ። ካልኣይቲ ሲዶና ሃብቶም፣ ሳልሰይቲ ሮምና ጉዕሽ ካብ ጋንታ ደንደን፣ ራብዐይቲ ዮርዳኖስ ርእሶም ካብ ጋንታ ሰራዊት ሳዋ፣ ሓሙሸይቲ ቤትኤል እስቲፋኖስ ካብ ጋንታ ጋላ ነፍሒ ድማ ስዒበነን ዝተዓወታ ተቐዳደምቲ እየን። ኣብ ናይ ክልተ መድረኽ ብውህሉል ዝተዓወታ ተቐዳደምቲ ብርክቲ ፍስሃየ ካብ ጋንታ ጋላ ነፍሒ ቀዳመይቲ ኮይና ወርቂ ማዳልያ ክትሽለም እንከላ፣ ሲዶና ሃብቶም ካብ ጋንታ ሰራዊት ሳዋ ካልኣይቲ፣ ሮምና ጉዕሽ ካብ ጋንታ ደንደን ሳልሰይቲ ስዒበንኣ ተዓዊተን። ተጻወትቲ ብፍርቂ ተጻወትቲ ነዚ ውድድር ዝያዳ ዝሰርሓሉ ኣለኹ። ምናልባት እታ ጋንታ ምልእቲ ነይራ ተትኾን ዝያዳ ዓወት ምረኣና ማለት ይብል። ስራሕ ዝጽበየና ኣሎ፣ ብዙሕ ስራሕ ንኩላህና ካባይ ጀሚርካ ዋላ ነቲ ፌደሬሽን ዋላ ነቲ ኩላህና ተሓጋጊዝካ፣ ስፖርት ማለት ተሓጋጊዝካ ትሰርሖ እዩ። ሕጂ በዚአን ቁሩባት ኣነ ከም ዝዕወት እየ ዝኣምን። ምኽንያቱ ስፖርት ማለት ጻዕሪ እዩ። ጽዒርካ ተጸሚምካ ዕላማ ሒዝካ ኢኻ ተምጽኦ። ስለዚ ነዚአን ተጻወትቲ ኩሉ ግዜ ዋላ ኣብ ዝሰርሖ ጎይየን ርሂጸን ዕላማ ሒዘን ከም ዝመጻ እየ ዝገብረን። ዝያዳ ኣብ ርእሰን ከኣ ዝያዳ ራእይ ክህልወን ኣለዎ። ራእይ ተለዎ እዩ ሓደ ተጻዋታይ ዕዉት ዝኸውን። ስለዚ ኣብ ስራሕን ኣብ ራእይን እንድሕር ኬድካ ኩሉ ግዜ ዕዉት ኣለኻ ማለት እዩ። ሕራይ ጽቡቕ። ኣብ መጠቓለሊ ወሓዚት ኣብዚ ክልተ መድረኽ ዝተኻየደ ውድድር እዘን ተቐዳደምቲ እዚአን ኣብ ሰዓት ልዕሊ 36 ኪሎ ሜትር እየን ክረግጻ ቀንየን። ካብቲ ናይ ቅድሚ ሕጂ ዝሓሸ ኢልና እውን ክንግምቶ ንኽእል። ለውጢ ኣብ ናይ ደቂ ኣንስትዮ ኣብ ምምጻእ ሕጂ እንታይ ጸቒጥኪ ብዝያዳ ክትሰርሒ፣ ምስቲ ንስኺ ዝሓለፍክዮ ተመክሮ እንታይ ከመይ እቲ ናተን ብቕዓት ንኽመጻ ኩልኹም ኣሰልጠንቲ፣ ንስኺ እውን ከም ናይ ፈለማ ኣሰልጣኒት ጓል ኣንስተይቲ ምዃን፣ ኣብዘን ተቐዳደምቲ እንታይ ዓይነት ለውጢ ከተምጽኡ ትጽዕሩ? በቃ ከም ዝበልኩኻ በቃ እቲ ለውጢ ካብ ስራሕ እዩ ዝመጽእ። ስራሕ ዓቢ ስራሕ ዝጽበየና ኣሎ። ምስቲ ንሰርሖ ከዓ ዕላማ ግዜና ብግቡእ ክንጥቀመሉ ኣለና። ራእይ ተለዎ እዩ ሓደ ተጻዋታይ ኣነ ከም ወሓዚ ትፈልጥ። ራእይኻ ነዊሕ ተኾይኑ ጽዒርካ ኢኻ ተምጽኦ። ስለዚ ብዙሕ ስራሕ ዝጽበየና ኣሎ። ብዝያዳ እቲ ስራሕ ብሕጂ እዩ። ጌና ኣነ ከም ወሓዚ ጀማሪት እየ ዘለኹ። ጽዒረ ደኺመ እየ ደምጽኦ። ጽዒረ ደኺመ እየ ቅድሚ ሕጂ ዝዕወት ነይረ። ሕጂ ኣብ ስራሕ ኣብ ዕላማ እንድሕር ኬንካ ኩሉ ግዜ ሬዲ ኣለኻ ማለት እዩ። ስለዚ ብዙሕ ስራሕ ዝጽበየና ኣሎ፣ ክሰርሓሉ ከዓ ተዳልየ ኣለኹ ማለት እዩ። ንሕና እውን ስለቲ ግዜኺ እንዳመስገና ንዝመጽእ ጽቡቕ ዝኾነ ግዜ ከተሕልፊ፣ ምስናይ ጽቡቕ ዝኾነ ዓወት ከተመዝግቢ ካብዚ ንላዕሊ ምስናይ ጽቡቕ ትምኒትና እዩ። ንተዓዘብቲ ፍቓደኛ ኮይንካ ሓሳብኪ ብምግላጽኪ ንሕና እውን ብሽም ኩሎም ነመስግነኪ። የቐንየልና ወሓዚት። ጁንየር ተቐዳደምቲ ደቂ ተባዕትዮ ኣብ ዘካየድዎ ናይ 94.5 ኪሎ ሜትር፣ 38.9 ኪሎ ሜትር ብምርጋጽ ቀዳማይ ኮይኑ ዝተዓወተ ሴም ኢየብ ካብ ጋንታ ኣስፔኮ፣ ካልኣይ ሚካኤል ዳንኤል ካብ ጋንታ ደንደን፣ ሳልሳይ ኤስሮም ተስፋይ ካብ ጋንታ ኤሪተል፣ ራብዓይ ሱራፊኤል ተስፋጽዮን ብውልቂ፣ ሓሙሻይ ናታን ተስፋኣለም ጋንታ ደንደን፣ ሻድሻይ ናትናኤል ተሸመ ብውልቂ፣ ሻውዓይ ማሶላ ኤፍሬም ጋንታ ኣስፔኮ፣ ሻሙናይ ናሆም ኤፍሬም ጋንታ ኤሪተል፣ ታሽዓይ መትከል ተስፋኣለም ጋንታ ናትና፣ ዓስራይ የስየፍ ምስግና ብውልቂ። ኣብ ናይ ክልተ መድረኽ ብውህሉል ግዜ ዝተሸለሙ ተቐዳደምቲ፣ ቀዳማይ ሜሮን ክብሮም ብውልቂ፣ ካልኣይ ሴም ምሕረተኣብ ብውልቂ፣ ሳልሳይ ሰዓረ ሰመረ ብውልቂ ወርቂ፣ ብሩር፣ ነሃስ ተሸሊሞም። ኣንጊሆም ውድድሮም ዘካየዱ ተቐዳደምቲ ሳልሳይ ዲቪዥን ኮተቴ 38.6 ኪሎ ሜትር ብምርጋጽ ን71 ኪሎ ሜትር ውድድሮም ዝተሰላሰለ ኮይኑ፣ ቀዳማይ ናትናኤል ተስፋይ ሚካኤል ብውልቂ፣ ካልኣይ መድሃኔ ዘርኢት ጋንታ ትጽቢት፣ ሳልሳይ ሮሚዮ ግብጻዊ ጋንታ ኣስር፣ ራብዓይ ሜሮን ኢሳቅ ጋንታ ጎዳይፍ፣ ሓምሻይ ኢዮቤድ ኤፍሬም ጋንታ ደንደን፣ ሻድሻይ ዮናታን ኣሮን ብውልቂ፣ ሻውዓይ ተመስገን ነጋ ብውልቂ፣ ሻሙናይ ሄኖክ ጎይትኦም ብውልቂ፣ ታሽዓይ ዳዊት ጎይትኦም ብውልቂ፣ ዓስራይ ሳዶር ጎይትኦም ብውልቂ ብምዃን ናይ መድረኽ ዓወት ኣመዝጊቦም። ኣብ ናይ ክልተ መድረኽ ዘዋህለልዎ ነጥቢ፣ ቀዳማይ ናትናኤል ተስፋይ ሚካኤል ብውልቂ ብ14 ነጥቢ፣ ካልኣይ ተመስገን ነጋ ብውልቂ ብ13 ነጥቢ፣ ሳልሳይ ሮሚዮ ግብጻዊ ጋንታ ኣሰር ብ12 ነጥቢ ወርቂ፣ ብሩር፣ ነሃስ ብምሽላም ኣብ ፖድየም ደይቦም። ብተወሳኺ ተቐዳደምቲ ማውንቴን ባይክ ኣብ ዘካየድዎ ውድድር መዳለዊ ዙር ዞባ ማእከል ካብ ክሊ ዕድመ 13 14 ብውህሉል ነጥቢ፣ ቀዳማይ እዝራ ተስፋይ ካብ ጋንታ ትጽቢት ብ17 ነጥቢ፣ ካልኣይ ኣሚነዳብ ዘርኣይ ካብ ጋንታ ጎዳይፍ ብ16 ነጥቢ፣ ሳልሳይ ሲሃም ኣበራ ኣብ ጋንታ ትጽቢት ብ13 ነጥቢ። ክሊ ዕድመ 15 16 ብናይ ክልተ መድረኽ ብውህሉል ነጥቢ፣ ቀዳማይ እሰይ ኪዳነ ካብ ጋንታ ኣኽርያ ብ20 ነጥቢ፣ ካልኣይ ዩኤል ስብሃትለኣብ ካብ ጋንታ ጎዳይፍ ብ16 ነጥቢ፣ ሳልሳይ ሚልክያስ ሻምበል ካብ ጋንታ ሳሊና ብ12 ነጥቢ ወርቂ፣ ብሩር፣ ነሃስ ክሽለሙ እንከለዉ፣ ተቐዳደምቲ ደቂ ኣንስትዮ ማውንቴን ባይክ ኣብ ዘካየድዎ ናይ ክልተ መድረኽ ቀዳመይቲ ቤትኤል ተኽለኣብ ካብ ጋንታ ጋላ ነፍሒ ብ60 ነጥቢ፣ ካልኣይቲ ሃና ኣየለ ካብ ጋንታ ጋላ ነፍሒ ብ11 ነጥቢ፣ ሳልሰይቲ ዮሳን በየነ ካብ ጋንታ ጽንዓት ብ8 ነጥቢ ብተመሳሳሊ ናይ ወርቂ፣ ብሩር፣ ነሃስ ሽልማት ረኺበን። ኣብ መወዳእታ ዓበይቲ ተቐዳደምቲ ክሊ ዕድመ 17ን ልዕሊኡን ኣብ ዘካየድዎ መሳጢ ውድድር ብውህሉል ነጥቢ ዝተሸለሙ ተቐዳደምቲ፣ ቀዳማይ ሴም ሰሎሙን ካብ ጋንታ ትጽቢት ብ18 ነጥቢ፣ ካልኣይ ሴም ኣፈወርቂ ካብ ጋንታ ንስሪ ብ17 ነጥቢ፣ ሳልሳይ ዳይሞን ሰሎሙን ካብ ጋንታ ትጽቢት ብተመሳሳሊ ብ17 ነጥቢ፣ ራብዓይ ዮናታን ተስፊት ካብ ጋንታ ኣርባዕተ ኣስመራ ብ13 ነጥቢ፣ ኣርባዕቲኦም ናይ ወርቅን ብሩር ነሃስን ሽልማት ተዓዲሎም። ዕዉታት ካብ ዝተፈላለዩ ሓለፍትን ኣባላት ፌደሬሽን ዞባ ማእከልን ሽልማቶም ተዓዲሎም። ኣብ ወርሒ 6 ዝተመርጹ ሓደሽቲ ኣባላት ፌደሬሽን ብሽክለታ ዞባ ማእከል ዘካየድዎ ብሉጽ ውደባ ብምምስጋን ሰናይ ናይ ስራሕ ግዜ ክኾነሎም ንምነ። ምስ ዕዉታት ኣብ ምድቦም ዝኾኑ ተቐዳደምቲ ዝተኻየደ ዕላል ናባኹም ከብሎ፣ ሰናይ ምክትታል ክቡራት ተኸታተልቲ። ብሽክለታ ዞባ ማእከል ዝተዳለወ ናይ ካልኣይ መድረኽ ተቐዳደምቲ ካልኣይ ዲቪዥን ድሮ ውድድር ዛዚሞም ኣለዉ። እታ ናይ ሎም መዓልቲ ቀዳማይ ናይ መድረኽ ዓወት ኮይኑ ዘመዝገበ ኣብ ጎንና ረኺብናዮ ኣለና። እስከ ምሉእ ሽምካ ምስ ተዓዘብቲ ክትላለ። ሙሉእ ስመይ ሴም እዮብ ይበሃል። ኣብ ጋንታ ኣስፔኮ ሎማዓንቲ ከዓ ካልኣይ መድረኽ ዕዉት ኮይነ ኣለኹ፣ ናይ መድረኽ ማለት እዩ። ሕራይ ሴም፣ ሎም መዓልቲ ብቕጽበታዊ ውድድር ነዛ ዝተኻየደት መዳለዊ ካልኣይ መድረኽ ረቲዕኻ ቀዳማይ ተዓዋቲ ኮይንካ ኣለኻ። እስከ እንታይ ዓይነት ምድላው ኢኻ ጌርካ? ተቐዳደምቲ መጻወትትኻ ኸ ከመይ ረኺብካዮም? ብጣዕሚ ጽቡቕ፣ ንዙር ኢለ ማራ ተዳልየ፣ ካልእ ፀወታ ብዓብዩ። ብቐዳማይ ዝነበረት ኣብታ ቀዳመይቲ ፀወታ ቁሩብ መውደቕቲ ገለ ኣጋጢምኒ። በቃ ጽባሕስ ኣብ ትመጽእ ዘላ ካልኣይቲ መድረኽስ ጽቡቕ ፀወታ ክፃወት ኣለኒ ገለ ኢለ ከምታ ድበልኩኻ ኮይና ሃለይ ተዓዋቲ ኮይነ ኣለኹ ናይ ካልኣይ መድረኽ ማለት እዩ። ሕራይ ሴም፣ ንስኻ ኣብ ጋንታ ኣስፔኮ ብተደጋጋሚ ዳርጋ ነታ ጉጅለ ብዙሕ ግዜ ኣብ ምውጣጥ ኣብ ምቕላስ ኢኻ ትፍለጥ። ሎም መዓልቲ እውን ልክዕ ኣብታ ጉሩፕ ብዙሕ ኣበርክቶን ስራሕን ክትገብር ድሕሪ ምውዓል ኢኻ ብቕጽበታዊ ውድድር ነዛ ጉጅለ ስዒርካያ። እስከ እስኻስ ናይ ቅጽበታዊ ውድድር ዲኻ ዋላ ናይ ግዜ ተቐዳዳማይ? ኣበይ እቲ ቀንዲ ተውህቦኻ? ኣበይ ጸቒጥካ ትሰርሕ? እወ፣ ደሓን ጽቡቕ ነይሩ ፀወታ። ኣብ ናይ ግዜ ተቐዳዳማይ ማለት እዩ። ዝኾነ ስፕሪንቲ ግሩፖ፣ ኣብ ውሕድ ዝበለት ግሩፖ ስፕሪንቲ ደሓን ጽቡቕ ገብር እየ። ከምኡ ዓቐብ እውን ስቀለ ክሮኖሜተር ከማን ኣብ ጎልጎል ጽቡቕ ዝብረ ደሓን እዩ። ናይ ግዜ ኸውን እዩ ከዓ ተቐዳማይ ደለ ማለት እዩ። ጽቡቕ። ኣብ ዝሓለፈ ወርሒ 6 ናይ ቻምፒዮን ኤርትራ ጁኒየር ካልኣይ ዲቪዥን ዘካየድኩሞ እውን ነታ ዓባይ ጉጅለ እስኻ ረቲዕኻ ኢኻ ሳልሳይ ተዓዋቲ ኮይንካ። ኣብ ቅጽበታዊ ውድድር ብዙሕ ጸቒጥካ ትሰርሕ ዶ? እዋ፣ ከምዚ ሕጂ ንኣብነት ኣብ ናይ ግዜ ተቐዳዳማይ እንተኾይነስ ኣብ ዝኾነ ሃሪምካ መፅያ ድሕሪ ስፕሪንት ዴት ዝገብር ወይ ዴት ዝስዕር ተኾንካስ ትርጉም የብሉን። ኣብ ኩሉስ ዳርጋ ብሓደ ድሪኦ ሰለስተ እዩ ማለት እዩ። ኮሮኖ ከምኡ ዝውር፣ ዓቐብ ከምኡ ስቀል፣ ስፕሪንት ከዓ ልክዕ ከምኡ። ሰለስቲኡስ ጽቡቕ ይሰርሓሉ ማለት እዩ። ሕራይ፣ ኣብ ናይ ሎም መዓልቲ ምውህሃድ ጋንታኹም ከመይ ነይሩ? መጻወትኻ ካልኦት ጋንታታት ብውልቅኹን ብጋንታ ከመይ ረኺብካዮም? ካብ መን ከ ቀንዲ ብድሆ ገጥመኩም ነይሩ? እዋ፣ ብጣዕሚ ጽቡቕ ነይሩ። ጋንታና ዋላ ኩላህና ሓቂ ዘረባ ስምረት ነይርና። ጽቡቕ ቁሩብ ኣብ ጋንታ ኤልተር ማለት እዩ። እስኳቶ ቁሩብ በዝሓና ነይሩ፣ ግን ደሓን እዩ። ጽቡቕ ጌርና በዲህናዮ። ስለዚ ተዓዋቲ ካልኣይ መድረኽ ኣብ መዳለዊ ዙር ዞባ ማእከል ኮይንካ ኣለኻ። ናይ መድረኽ ዓወት ኣመዝጊብካ። ንዝመጽእ ዙር ዞባ ማእከል እንታይ ሓላፍነት የሰክመካ እዚ ዓወት? እዋ፣ ከምዚ ኢለ ሕጂ ነዚ ስዒረ ዲኾንኩስ ዙር እቲ ደዓበየ ዝፀወታ ኣሎ። ኣብኡ ክስዕር እምበር እዚኣ ሕጂ ኣብ መዳለውስ ብዙሕ ኣይፀቕጠለኒ። ኣብ ዙር ግን ደዓበየ ክርኢ እየ ዝደሊ። ሕራይ፣ የቐንየልና ስለቲ ምስ ድኻምካ ዝሃብካና ንተዓዘብቲ መግለጺ። ንሕና እውን ኣብ ዝመጽእ ዓወት ንምንየልካ። ሰላም። 23 ዓመትን ናይ ደቂ ኣንስትዮ ውድድር ተዛዚሙ ኣሎ። ተቐዳዳሚት ጋንታ ጋላ ነፍሒ ብርኽቲ ፍስሃየ እውን ንመወዳድርታ ብነዊሕ ርሕሪሐ ቀዳመይቲ ኮይና ተዓዊታ ዘላ። ኣብዚ ናይ ሕጂ ደቂ ኣንስትዮ ዘካየደ ውድድር ብርኽቲ ፍስሃየ ምስ ሲደና ሃብቶም ናይ ሰራይር ሳዋ ንመወዳድርተን 25 ዙርያ ማለት 52.5 ኪሎ ሜተር ክተርፍ ከሎ እየን ብነዊሕ ፈሊነን ከይደን። እንተኾነ ግን ብርኽቲ ፍስሃየ ንሲደና ሃብቶም ኣብ ውድድር እንከለዋ ሸሞንተ ዙርያ ማለት 16 ኪሎ ሜተር ክተርፍ ከሎ ንዓኣ እውን ገዲፋታ እያ ንቕድሚት ወፂያ። ብኡ ኣቢላ እውን ቀዳመይቲ ተዓዋቲት ካልኣይ መድረኽ መዳለዊ ዙር ዞባ ማእከል ኮይና ኣላ። ሕራይ ብርኽቲ ፍስሃየ፣ ፈለማ እንቋዕ ሓጎሰኪ። ከመይ ነይሩ ውድድር? መጀመርታ ቴንክ ዩ ሓጎስ ኩላህና። ፀወታ ብሓፈሻ ፅቡቕ ነይሩ። ዋላ እውን እተን ተቐዳደምቲ ብጣዕሚ ሓያላት ብምንባረን ኣብ ርእሲኡ እውን ንፋስ ዝዓብለሎ ኩነታት ስለ ዝነበረ ብጣዕሚ ብርቱዕ እዩ ነይሩ። ከምዚ ኢለ ኣነ ክዕወት ብምኽኣለይ ከዓ ብጣዕሚ እየ ሕጉስቲ። ፅቡቕ ብርኽቲ፣ እስኺ ኣብዚ ናይ ሎም መዓልቲ ክተካይድዮ ዝፀናሕኺ ውድድር ብዙሕ ፃዕሪ ተፍስሳ ነይርክን ምስ ካልኣይቲ ሲደና ሃብቶም። እቲ ውድድር ብሓፈሻ ከመይ ክተዳልይክሉ እስከ እንታይ ዓይነት ምድላው ጌርኪ ከ ኣቲኺ? ኣነ እኳ ብጣዕሚ ብፍላይ ንዙር ዞባ ማእከል ብጣዕሚ እየ ተዳልየ ነይረ። ኣብኡ ከሎ እውን ቻምፒየን ኣፍሪቃ ማለት እዩ። ከምቲ ዝተዳለኹሉ እውን ሎማዓንቲ ከዓኒ ፅቡቕ ብቕዓት ኣርእየ ማለት እዩ። ፅቡቕ ብርኽቲ ፍስሃየ፣ ዙር ዞባ ማእከል ኣብ ዝሓለፈ ዓመታት እውን ክንደይ ግዜ ኣብ ብጫ ኣብ ቀጠልያ ገለ እናበልኪ ኣብ ፖድዮም ኣብ መድረኽ ክትድይቢ ንርእየኪ ነይርና ኢና። ዙር ዞባ ማእከል ብፍሉይ ከመይ ክትዳለውሉ? ዙር ዞባ ማእከል ብሓፈሻ ብርትዕ ዝበለ ፀወታ ስለ ዝኾነ ኣነ እውን ከምኡ ናይ ብጫ ተቐዳዳሚ ስለ ዝኾንኩ ብዝያዳ እየ ዝዳለወሉ። ምኽንያቱ ዋላ ናይ ደገ ፀወታ ተሪኢኻዮ ብዙር ብዙሕ መዓልታት ዝዓብለሎ ውድድራት ስለ ዘሎ ነዚ ናይ ሕጂ ዘይኮነ ንመፃኢ ርኢኻ ስለ ክትከይድ ዘለካ ከዓኒ ብኸምኡ ብዝያዳ ንዙር ዞባ ማእከል ብጣዕሚ እየ ዝዳለወሉ። ከም መርኣያ ትዳለወሉ እውን ኣብ ዙር ዞባ ማእከል ዝተፈላለየ ዓይነት ሽልማት ወሲድኪ ኣለኺ። እስከ እንታይ ዓይነት ሽልማት ወሲድኪ ኣለኺ ብዝሓለፈ? ናይ ብጫ ማልያ 2022፣ 2023 ከዓ ናይ ዓቐብ። ሕጂ ከዓ ኣምላኽ ይሓግዝ። ናይ ውድድር ኢኽን ኣካይድክን። እዚ ናይ ሎም መዓልቲ ዘካየድክንኦ ውድድር ንዝመፅእ ነቲ ዙር ዞባ ማእከል ዝካየድ እንታይ ሓላፍነት የሸክመኪ ወይ እንታይ ዓይነት ምድላው ጌርኪ፣ እንታይ ሞራል ሂብኪ ኣሎ እዚ ናይ ሎም ዓወት? ብሓፈሻ እዚ መዳለዊ ዋላ ዝገብርዎ ፌደሬሽን ንዓና ብጣዕሚ እዩ ሓጋዚ። ምኽንያቱ ኣበይ ደረጃ ከም ዘለና መገምገሚ እዩ ዝኾነና። ስለዚ ኣነ እውን እዚ ሕጂ ዝረኣኹ ውድድራት ንዝመፅእ ኣብ ፅቡቕ ብቕዓት ከም ዘለኹ እዩ ዘረድኣኒ ዘሎ። ስለዚ ኣምላኽ ይሓግዘን ኣብ ዝመፅእ ፀወታ ከዓ። ሕራይ ብርኽቲ፣ ሎም መዓልቲ ኣብ ሓያል ውድድር ኢኽን ውዒልክን። ካብተን ኣብኡ ዝነበራ ብውልቂ ይኹን ብጋንታ ተስግአኪ ተፃዋቲት ወይ ዘስጋእኽን ዝነበራ ተቐዳደምቲ በዓል መን ነይረን? ብሓፈሻ ኩለን ካብ ሓደ ናብ ሓደ ዘይሓምቃ ተቐዳደምቲ እየን። ኩለን ዘስግኣ ተቐዳደምቲ እየን። ግን በቃ ክትዕወት ስለ ዘለካ ዋላ እውን እስካቶ ጌርካ ክትፍንፅል ገለ ስለ ዘለካ እውን ኣነ መጥቃዕቲ ፈቲነ ማለት እዩ። ክልተ ግዜ ኣይሰጠነ፣ ኣብ ሳልሳይ ግዜ ግን ምስ ሲዶን ናይ ሰራይር ሳዋ ምስኣ ክኸይድ በቂዐ ማለት እዩ። ኣብ እንዳ ማርያም ክካየድ ከሎ ውድድር ዝበዝሕ ግዜ ካብ መወዳድርትኺ ብነዊሕ ተወፂኺ እታ ውድድር ከይለገበት ወይ ድማ ከይተኣኻኸብክን ኢኺ ትዕወትላ። እንታይ እቲ ምስጢር? እዋ፣ ብቕዓተይ ሓንሳእ ተተፈለየ ከምዚ ክለግብ ብዙሕ ኣሸጋሪት እየ። ከምኡ እዩ ፊልደይ እሱ። ስለዚ ኣብ መንገዲ ከዓ ክኸይድ ስለ ዝኽእል ብኸምኡ እየ። ደረጃ ጋንታኹም ከመይ ኣሎ ሕጂ ኣብዚ ሰዓት እዚ? ብደረጃ ጋንታ ኣብ ዙር ዞባ ማእከል ዝካየድ ጋንታኹም ከመይ ክትሰርሓ ኢኽን? ጋንታና ብጣዕሚ ሕጂ ብፍላይ ንዓወታት ንደፍእ ኣለና። ምኽንያቱ ኣብ ባጀት ይኹን ኣብ ካልእ ነገር ቁሩብ ድኽም ዝበለት ጋንታ እያ፣ ጋንታ ጋላንፌ። ሕጂ ግን ብኹሉ ነገር ንፅዕረሉ ኣለና። ብፍላይ ኣብ ንደቂ ኣንስትዮ ብተቐዳሚት፣ ገዲም ተቐዳሚት ነበረት ወሓዚት ኪዳነ እያ ዘላ ኣሰልጣኒትና። ስለዚ ብጣዕሚ ኢና ንደፍኣሉ ዘለና። ኣይ ሆፕ ናይ ጋንታን ናይ ውልቅን ከዓ ኩሉ ክንብሕቶ። ፅቡቕ ብርኽቲ፣ ሕራይ፣ ምስ ድኻምኪ ዘለኺ ሕፅር ኣቢልና ንሕና እውን ብናይዚ ሎም መዓልቲ ዝተዓወትክዮ ዓወት ተመስግንዮም ኣካላት ተሎ ዕድል ክንበክ። መጀመርታ ንጋንታይ ከመስግኖም ደሊ፣ ንቲፎዞ ንኩሎም፣ ብዓቢኡ ንስድራይ እውን ኣብዚ ዘብፅሑኒ ብጣዕሚ እየ ዘመስግን። ካልእ ነገር ከዓ ዕዱል ደጋፊ ፍሬዘር ከዓ ብጣዕሚ እየ ዘመስግኖ። ንዓኹም ከዓ ቴንክ ዩ። ንሕና እውን የቐንየልና። ኣብ ዝመፅእ ካብዚ ንላዕሊ በርቲዕኺ ክትመፅእ ተስፋ ንገብር። ዓወት ከዓ ንምነየልኪ። ዝኸበርኩም ተዓዘብትና፣ ሕጂ እውን ቀዳማይ መድረኽ ተዓዋቲ ኣብ ናይ ዓበይትን ትሕቲ 23 ኢሳያስ ውሂበ ውድድሩ ዛዚሙ ምሳና ኣሎ። ሕራይ ኢሳያስ ውሂበ፣ እንቋዕ ሓጎሰካ ፈለማ። ሓጎስ ኩላትና ሳንዲያጎ ዓርከይ። ከመይ ነይሩ ውድድር? ኣምላኽ ይመስገን፣ ብጣዕሚ ጽቡቕ፣ ብርቱዕ ከዓ ነይሩ። ከመይ ተዳሊኻ? ምድላው ደኣ ብዓቕመይሲ ከምቲ ኣምላኽ ዝፈቕዶ ተዳልየ፣ ትሬን ሰሪሐ እየ ዝብል። እስከ ናይ ሎም መዓልቲ ውድድር ከ ፈለማ እስከ ግለጻ። ዝተፈላለየ ዓይነት ስካቶታት ዝግበር ነይሩ። ኣብ ሰለስተ ዓበይቲ ጉጅለታት ኢኹም ተመቓቒልኩም ነይርኩም። እታ ንስኹም ነበርኩሞ ከዓ እሞ ኣስታት 23 ተቐዳደምቲ እሞ ከዓ ካብ ኩለን ጋንታታት ዝተዋፃእኹምን ሓያላት ተቐዳደምትን ዝዓብለልዋ እያ ነይራ። ናይ ውልቂ ውሕድ ዝበልኩም ተቐዳደምቲ ኢኹም ኣብኣ ነይርኩም። ከመይ ነይራ እስከ ብሓፈሻ? ጅምር ምስ ኣበልና እኮ ኣስቤኪዮም ቀንዲ ነታ ፀወታ በርቲዖማ። ብድሕሪት እታ ግሩፕ ፋሕፋሕ ክትብል ክኢላ። ሽዑ ስካቶታት ምስ ተፈጠረ ከዓኒ ተፈንጭልና ኸድና ማለት እዩ። ሽዑ እቶም ናይ ናሽናል ቲም ተመሪፆም ዘለዉ ከዓ እሶም ዘዊሮም እታ ግሩፕ ክቕልስዋ ውዒሎም። ኣብ መወዳእታ ከዓ ስካቶ ብስካቶ ምስ ኮነ ዕድል ኣምላኽ ሓዊሱ ከዓ ኣነ ተዓዊተ ማለት እዩ። ሕራይ፣ ሓደ ዙርያ ምስ ተረፎ ካብ ዓባይ ጉጅለ መሊእካ ኢኻ ኸይድካ ንመወዳድርትኻ ብዘይተቓፃፀ ቀዳማይ ናይ መድረኽ ዓወት ኣመዝጊብካ። ኣብ ቀዳማይ መድረኽ ናይዚ ውድድር ዝሓለፈ ሰሙን እውን ሳልሳይ ኮይንካ ኢኻ ተዓዊትካ ነይርካ። ብሓፈሻ ቀዳማይ ዕዉት ኮይንካ እውን ወርቂ መዳልያ ተሸሊምካ ኣለኻ። እስከ መዳለዊ ዙር ዞባ ማእከል ኢና ክነካይድ ውዒልና ዘለና እሞ፣ ብሓፈሻ ዙር ዞባ ማእከል ክንብል ከለና እውን ኣብዚ ዓይነት ውድድር እዚ ኢሳያስ ውሂበ ደሚቕካ ኢኻ ትረአ። ንኣብነት ኣብ ዝሓለፈ ዓመት ኣብ ቀዳማይ መድረኽ ከባቢ እንዳ ማርያም ኣብ ዝተኻየደ ዙር ዞባ ማእከል ቀዳማይ ኮይንካ ናይ መድረኽ ዓወት ኣመዝጊብካ ነይርካ። እስከ ዙር ዞባ ማእከልን ኢሳያስ ውሂበን ብኣዛሚድካ ከመይ ኢኻ ትዳለወሉ ነዚ ውድድር? ዙር ዞባ ማእከል እኮ እቲ ናይ ዞባ ማእከል ዝበርትዕ ፀወታ እንድዩ። ከምቲ ኩሉ ሰብ ዝዳሎ ከዓ ይዳለወሉ እየ ብዓቕመይ ማለት እዩ። ሕጂ ንዓና ናይ ውልቂ ምዃኑ ምስ ተሃስየና ኣብቲ ናይ በረኻ ኢና ነሰንብ። ኣብ ናይ ከተማ እኮ ከም ኩለን ጋንታታት እቲ ብቕዓትካ እዩ ዝውስነካ። ኣብ ናይ ከተማ ግን ሓጋዝ ትስእን፣ ሳይክል ተባላሽው፣ ከምኡ ሳፕሊመንት ማይ ገለ ኩሉ ነገር ስለ ትሽገር እምበር እቲ ዓቕምታትና ኩሎም ናይ ውልቅና ኩላትና ናይ ውልቂ ስራሕ ማለት እዩ። ጽቡቕ ምድላዋት ኢና ንገብር፣ ግን ከምቲ ዝብለካ ናይ ውልቂ ስለ ዝኾና ሓገዛት ስለ ንሽገር ብኸምኡ ካብቲ ዓወታት ዝሕል ንብል ኣብቲ ናይ በረኻ ማለት እዩ። ኣብ ናይ ከተማ ከዓ ከም ናይ ሰብ ኣብኡስ ይሓይሽ ማለት እዩ። እምበር ምድላውና ከም ኩሉ ሰብ ብጣዕሚ ኢና ጽቡቕ ንዳሎ። ጽቡቕ። እስከ ኢሳያስ፣ እዎ ከምዚ ትገልጾ ዘለኻ ብዙሓት ናይ ውልቂ ተቐዳደምቲ ጋንታ ክትኣትዉ ዝግብአኩም፣ ብሰንኪ እንታይ ጸገም እዩ ትብሎ ጋንታ ዘይመእተዊኹም? ምኽንያቱ ብተደጋጋሚ ግዜ ኣብ ዓወት ኣብ ፖድየም ትድይቡ ኣለኹም ናይ ውልቂ ተቐዳደምቲ፣ ከምኡ እውን ልዕሊ ናይ ጋንታታት ተቐዳደምቲ እውን ኣብ ነጥቢ ትኣትዉ ብዙሓት ናይ ውልቂ ንርኢ ኢና እሞ ከመይ እዩ እቲ ኣገላልጻ ናትካ ኣብዚ ዘለካ ርእይቶ? ዋ፣ እዚኣ እኮ ንዓይ ወላ ሓንቲ ትምልከተንን እያ ማለት እዩ። እቶም ናይ ጋንታ እዮም፣ እቶም ኣሰልጠንቲ እዮም ክምልስዎ ዝኽእሉ። ኣነ ስራሕ እዚኣ ኣይትምልከተንን እያ። ኣነ እታ ንዓይ ትምልከተኒ ጽዒርካ ምዕዋት እያ። በቃ እሳ ኸኣ ናተይ ጉዳይ ማለት እዩ። ካብኡ ዝሓለፈ ነቶም ኣሰልጠንቲ እዩ ዝምልከት። እዎ፣ ተረዲኤካ ኣለኹ። ግን እቶም ኣሰልጠንቲ ነቶም ዘለዋ ጋንታታት ስለ ዘሰልጥኑ፣ ዝሕሾም ተጻወትቲ ክሕዙ ግድን እዩ። ኣብ ብዝሒ ጋንታታት ንዓኹም ክጥርንፉ ዝኽእሉ ጋንታ ዘይሓዙ ኣካላት ንምባል ኢና ኣምጺናዮ እሞ፣ ኣብዚ ከመይ፣ እንታይ ዓይነት፣ ምኽንያቱ ብዙሓት ተቐዳደምቲ ጋንታ ዘይተጠርነፍኩም እሞ ኸኣ ብቕዓት ዘለኩም ከም ምህላው እዩ እምበር፣ እተን ኣለዋ ንብለን ጋንታታትና ነተን ዘዋጽወን ተቐዳደምቲ ሒዘን ጽቡቕ ገስጋስ የርእያ ኣለዋ። ነዚአን ክብሪ ይግበአን እዩ። ከምዚ ናተን ጋንታ ዘይሓዙ ትካላት ካልኦት ንምጥቃስ ኢና እሞ ኣብዚ ዘለካ ርእይቶ እንታይ እዩ? ልክዕዩ ጋንታታት ብጣዕሚ ኢና ውሒደን ዘለዋ። ኣርባዕተ ጸወታ ማለት እዩ። ኣርባዕተን ሓሙሽተን እተን ጋንታታት፣ ሓንቲ ጋንታ ከዓ 10 እያ ትሕዝ። ናይ ውልቂ ከዓ ልዕልቶም፣ ይቕሬታ፣ ልዕልተ ናይ ውልቂ ከዓ እቶም ናይ ልዕሊ ናይ ጋንታታት ንበዝሕ ማለት እዩ። ሕጂ ጋንታ ከዓ ብኸምኡ መጠን ናይ መንግስቲ ናይ ውልቂ ተሓቢሮም እዮም። ጋንታ ብምስራት እቲ ሓገዘ ዝግበርሲ ጽቡቕቲ ናይ ሳይክል ምዕባለ ገስጋስ ምህራያ ነይሩ ማለት እዩ እምበር ጽቡቕ ኣለኻ። ሕራይ፣ ኣብ መወዳእታ ኢሳያስ ምስ ድኻምካ ኢኻ ዘለኻ፣ ተዓዋቲ መዳለዊ ዙር ዞባ ማእከል ኮይንካ ወርቂ መዳልያ ወሲድካ ኣለኻ። እዚ ሽልማት እዚ ነዚ ኣብ ቅድሜና ዘሎ ውድድር ዙር ዞባ ማእከል እንታይ ሓላፍነት የሸክመካ? እወ፣ ከቢድ ሓላፍነት ዘሰክመካ፣ ሰብ ብዙሕ ይጽበየካ። ኣነ ካብ ዓቕመይ፣ ኣነ ቲፎዞ ማለት እዩ፣ ኣጆኹም ክብሎም ውዕል፣ ነዚ ሙሉእ መዓልቲ ምሳና ዝወዓሉ ከዓ ከመስግኖም እፈቱ። በቃ። ሕራይ፣ ኣብ መወዳእታ ናይ ምስጋና ዕድል። እወ፣ ናይ ምስጋና በቃ ነቶም መሳርሕተይ ትሬን፣ በዓል ፊልሞን፣ በዓል ሜሮን፣ ኩሎም እቶም ናይ ውልቂ ምሳና ብሓንሳብ ዝሰርሑ፣ ሳላኹም እዩ ዝኽእሉ ብሎም፣ ቴንክ ዩ። ከይረሳዕኹ ናትናኤል ተስፋጽዮን ከዓ ብጣዕሚ የመስግኖ ማለት እዩ። ጽቡቕ ኢሳያስ፣ ንሕና እውን በዚ ኣመዝጊብካዮ ዘለኻ ዓወት ክትቅጽሎ ሰብ ምሉእ ተስፋ ኢና። ፍቓደኛ ኮይንካ ንሰማዕትን ተዓዘብትን ከምዚ ዓይነት ሓበሬታ ምሃብካ እውን ኣዚና ኢና ነመስግን። ኣብ ዝመጽእ ዓወት ንምነየልካ። የቐንየልና። ሕራይ ዝኸበርኩም ተኸታተልትና፣ ሕጂ እውን ምክትታልኩም ክትቅጽሉ ብኽብሪ እንዳዓደምና፣ ኣብዚ እዋን እዚ እውን ተቐዳዳማይ ካልኣይ ዲቪዥን ሜሮን ክብሮም እዩ ምሳና ዝርከብ ዘሎ። ሜሮን ክብሮም ኣብ ቀዳማይ መድረኽ መዳለዊ ዙር ዞባ ማእከል ናይ መድረኽ ተዓዋቲ እዩ ነይሩ። ሎም መዓልቲ እውን ግዜኡ ዓቂቡ ብምእታው ተሸላሚ ወርቂ መዳልያ ኮይኑ ኣሎ። ፈለማ ሜሮን፣ እንኳዕ ሓጎሰካ። ከመይ ነይሩ ውድድር? ሓጎስ ኩልና ሳንዲያጎ፣ እንኳዕ ኣብዚ ብሰላም ኣብፀሐና። እዚ ፀወታ ዙር ዞባ ማእከል መዳለዊ ዝነበረ ብሙሉእ ምድላዋት ኢና ኣቲና። ከምዚ ዝረኣኻዮ ብፅቡቕ ከዓ ተወዲሎ። ሕራይ ሜሮን፣ ኣብ ዝሓለፈ ዝተኻየደ ቀዳማይ መድረኽ ናይ መድረኽ ዕዉት ቀዳማይ ኮይንካ ኢኻ ወዲእኻዮ። ሎም መዓልቲ እውን ጽቡቕ ዝኾነ ውድድር ብምርኣይ፣ ኣብ ግዜኻ ዓቂብካ ኣቲኻ ወርቂ መዳልያ ተሸሊምካ ኣለኻ። እስከ ብፍሉይ እንታይ ዓይነት ምድላው ጌርካ ኢኻ ኣቲኻ ነዚ ውድድር? እዋ፣ ነዚ ውድድር ማለት ከምቲ ዝረኣኹሞ ብርቱዕ ኮርሶ እዩ ነይሩ። ግን ከምቲ ኩልና ኣብቲ ፀወታ ዝነበርና ሰባት፣ ገለገለ ጋንታታት ይብርትዑና ነይሮም። ግን ንዕኡ ኣባኺና ናብቲ ናትና ደረጃ ንክንበፅሕ ኢና ፅዒርና። እቲ ሸቶናስ ብልክዕ ሃሪምና ኢና፣ ተዳሊናሉ ኢና። ካብ ብልክዕ ማዕረቶም ናይ ጋንታታት ተዳሊና ኢና ኣቲናዮ። ጽቡቕ ሜሮን፣ ኣብዚ ናይ መዳለዊ ዙር ዞባ ማእከል ዝበዝሑ ናይ ውልቂ ተቐዳደምቲ ኢኹም ኣብ ዓወት ንሪአኩም ዘለና። ናይ ውልቂ ተቐዳደምቲ ክንብል ከለና ብውልቅኹም ስለ ትወዳደሩ እምበር ዝኾነ ይኹን ካብ ናይ ጋንታ ዘፍሊ ብቕዓት የብልኩምን። ብተደጋጋሚ እውን ናይ ውልቂ ኮይንኩም ኣብ ትጻወትዎ ጸወታ ዝተፈላለየ ዓይነት ሽልማት ክሽለሙ ንዕዘብ ኢና። እስከ እስኹም እዞም ናይ ውልቂ ተቐዳደምቲ ተጠርኒፍኩም ዲኹም ትሬን ትገብሩ ወይ ዝኣልየኩም ብውልቂ ዝኾነ ሰብ ኣሎ ድዩ? እንታይ ዓይነት ምድላው ኢኹም ትገብሩ? እዋ፣ እዚ ማለት ተጠርኒፍና እኳ ኣይንሰርሕ ኢና። ማለት ኣነ ብወገነይ ከምቲ ኣነ ዝሰርሖ ምስ ጋንታ ሰምበል ከም ሕፁይ ኮይነ እየ ዝሰርሕ። ኩሉ ትሬነይ ገለ ዮናስ ዘካርያስ ሓላባይ ኩሉ ዝሰርሓለይ ምስኡ እየ ዝሰርሕ። ዝኾነ ነገር እሱ እዩ ኩሉ ነገር ኣለይ መለይ ዝብለኒ። ናይ ካብቶም ሰብ ማልያ ከማንስ ዳርጋ ውሕድ ነገር እዩ ድጎድለኒ እምበር ሙሉእ ብሙሉእ ሲ ምስኦም እየ ኣነ። ጽቡቕ ሜሮን፣ ሕራይ፣ ተዓዋቲ መዳለዊ ዙር ዞባ ማእከል ኮይንካ ኣለኻ። እዚ ተዓዊትካዮ ዘለኻ ዓወት ሕጂ ነዚ ኣብ ቅድሜኻ ዝተሰሪዑ ዘሎ ዙር ዞባ ማእከል እንታይ ዓይነት ፍናን የስንቐካ እስከ? እዋ፣ ማለት ካብ ዘለኹዎ ንላዕሊ ወሲኸ ንዙር ዞባ ማእከል ሙሉእ ምድላዋት ኣጻፊፈ መሊሰ ንክውስኽ፣ ኣብዚ ሎማዓንቲ ዝተጋገኽዎ ነገራት መሊኤ ንክኣቱ እዩ እዚ ኩሉ ምድላዋት ተገይሩ። መዳለዊ ክበሃል ከሎስ ነቲ ዙር ዞባ ማእከል ተዳሊኻሉ ትኣቱ ማለት እንዲ፣ ጉድለታትካ ሸፊንካ ትኣቱ። ከምቲ ዝረኣኹሞ ከዓ እተን ገለገለ ጉድለታት ዝረኣኹመን ኣብዚኣ ኣብቲ ብዓብዩ እቲ ዙር ዞባ ማእከል ምድላዋተይ ኣጻፊፈ ነቲ ዘሎ ጸወታ ብልክዕ ሸቶስ ተዳልየስ ክኣትዎ እየ። ሕራይ ሜሮን፣ ዙር ዞባ ማእከል ናይ በረኻ እንኮላይ ዘጠቓለለ ውድድር ክህልወኩም እዩ። ኣብ ናይ በረኻ ናይ ውልቂ ከም ምዃንኩም፣ እንታይ ዓይነት ምድላው ጌርኩም ኣለኹም ነዚ ንዓኹም ኣብቲ በረኻ ዝሕግዘኩም? እዋ፣ ኣነ እኳ ከምዚ ዝበልኩኻ ምስ ዮናስ ዘካርያስ ሓላባይ ኩሉ ነገር፣ እሱ ኩሉ ነገር እዩ ዝገብረለይ። ናይ ግን ኣሎ ሳላኹም ዋላ እዚ ሃገራዊ ፌደሬሽን፣ ፌደሬሽን ዞባ ማእከል ንባዕሉ ኒውትራል ምሳና ስለ ዝሰርሓልና ኩሉ ነገር ሲ ባዕሎም እቶም ፌደሬሽን ሓገዝ ኣለዎም። እቲ ናይ ውልቅስ ብውልቁ ጥራሕ ብምዃኑስ ሓገዝ ኣለዎም ዋላ ናይቶም ፌደሬሽን እውን ኩሉ ነገር ዝገብሩልና እዮም። ጽቡቕ ሜሮን፣ ንሕና በዚ ሎሚ ዘመዝገብካዮ ዓወት እንቋዕ ሓጎሰካ እንዳበልና ንሰማዕቲ ብዝሃብካዮ ሓበሬታ ብምስጋን ንሎሚ ኣብዚ ክንፋነወካ ኢና። ናይ ምስጋና እንተ ደኣ ሃልዩካ ዕድል ክበካ። እዋ፣ ምስጋና ንኹሉ በቃ ቲፎዞ ናይ ሎማዓንቲ ዝነበረ ቲፎዞስ፣ ብፍላይ እዞም ጋንታ ትጽቢት ኣብ ዲቪዥናት ሳልሳይ፣ ካልኣይ፣ ቀዳማይ ማውንቴን ክሳዕ ሳልሳይ ዲቪዥን ዘለዉ ማዕረ ሳይክሎም ገዲፎም ቅያራት ንዓይ ተዳልዮምለይ ዝኸዱስ እዚኦም ብጣዕሚ ከመስግኖም ደሊ። ካብኡ እውን ጋንታ ሰምበል እውን ኩሉ ነገር ገይሮምለይ እዮም፣ እሶም እውን ከመስግኖም ደሊ ማለት እዩ። ሕራይ የቐንየልና ሜሮን ክብሮም። ዝኸበርኩም ተኸታተልትና፣ ምስ ዕዉታት ዘካየድናዮ ዝርርብ ከም ዝተኸታተልኩሞ እዩ ነይሩ። ዙር ዞባ ማእከል በብመድረኹ ንሰማዕቲ ኣብ ግዜኡን ሰዓቱን ከነቕርብ ኢና። ንስኹም እውን ምክትታልኩም ኣይፈለየና። ሰላም።